ስለዚ ንሰባት ጽን ኢልካ ምስማዕ፣ ክሳብ ዘረብኦም ዝውድኡ ምጽባይ ተፈተውቲ ይገብረና። ሻምናይ ድማ ምንቃፍ እዩ። ብፍላይ ምስ ሓደ መጀመርያ ንራኸቦ ሰብ እንተኾይኑ፣ በጋጣሚ ወላ ንስኻ ዘይትሰማማዓሉ ጉዳይ ይለዓል፣ ብምንቃፍ ምምላስ የብልካን። ንሳቶም ኣይፈትዎምን'የ፣ ኣይተልዕለለይ፣ ከምዚ እንድዮም ዝገብሩ፣ ከምዚ ከምዚታት ነብዝሕ እንተኾይንና፣ እቲ ምሳና ዘሎ ሰብ፣ እዚ ሰብ ብጣዕሚ እዩ ሰብ ዝነቅፍ፣ ኔጋቲቭ ማይንድ ዘለዎ እዩ ኢሉ ስለ ዝሓስብ፣ ካልኣይ ግዜ ንኽረኽበና ድሌት የብሉን። ንዕኡ እውን ምስ ካልኦት ሰባት ኮይንና ከም ንሓምዮን ከም ንነቕፎም ኮይኑ ስለ ዝስምዖ፣ ካባና ክርሕቕ እዩ ዝደሊ። ንሕና እውን እኮ መጀመርያ ዝተላለናዮ ሰብ ክነቕፈና ክጅምር ከሎ ደስ ኣይብለናን እዩ ምሽ? ከምኡ እውን ቀልጢፍና ገዲፍናዮ ክንከይድ ኢና ንደሊ። ሓደ ሓደ ሰባት ድማ ብብዝሒ ቀልዲ ዘረባ ስለ ዘብዝሑ ዘይረብሕ፣ ሰባት ዝጎድእ ላግጺ የውጹ። ነዚኦም ሰባት እዚኦም ድማ ሰባት ካልኣይ ግዜ ክረኽብዎም ኣይደልዩን እዮም። ታሽዓይ ድማ ምድናቕ፣ ምምስጋን፣ ዕላል ወይ ዘረባ ሒዝና ነቶም ምሳና ዘዕልሉ ዘለዉ ሰባት ኣብ መንጎ ምድናቕ ወይ ምምስጋን ከምዚ ዓይነት ዘረባ ንሰባት ደስ እዩ ዝብሎም። ኩሉ ግዜ ሰብ ክተድንቖን ከተመስግኖን እዩ ዝደሊ ምሽ? ስለዚ ኩሉ ግዜ ንሰባት ከምዚ ዓይነት ቃላት ናይ ምምስጋን ናይ ምድናቕ ቃላት እንተስሚዕኩሞም እንደገና ንኽረኽቡኹም እዮም ዝደልዩ። ግን ክተመስግንዎም እንከለኹም ብመልክዖም ወይ በቲ ብተፈጥሮ ዝረኸብዎ ዘይኮነ፣ በቲ ዘምጽእዎ ሓሳብ ወይ በቲ ዝዓመምዎ ስራሕ ምስ ዝኸውን ሓበን ከም ዝስምዖም ይኸውን። 10ይ፣ ኣብ መንጎ ዕላል ዝለዓሉ ካልኦት ሰባት ኣለዉ። ደረፍቲ፣ መራሕቲ፣ ፍሉጣት ሰባት ምስ ዝለዓሉ፣ ዋላ ዘይትፈትዎም ኩን፣ ኣብታ ሰዓት እቲኣ ግን ብዛዕባኦም ሕማቕ ብዘረባ ምዝራብ የብልካን። ብዛዕባ ካልኦት ዘለኩም ኣረኣእያ ነቲ ዝቐረብኩሞ ሰብ ከርሕቖ ይኽእል እዩ። ደጊሙ እውን ክረኽበኩም ኣይደልን እዩ። ሰባት ብተፈጥሮ ፖዚቲቭ ነገር እዮም ክሰምዑ ዝደልዩ። ብፍላይ መጀመርያ ግዜ ምስ ዝኸውን እንታይ ዓይነት ሰብ ምዃንካ ስለ ዘይፈልጡኻ ከነርእዮ ዘለና እቲ ፖዚቲቭ ጎንና እዩ ክኸውን ዘለዎ። ድኹም ጎንና ወይ ብዛዕባ ካልኦት ኔጋቲቭ ዝኾነ ነገር ክንዛረብ ተሰሚዖሙና፣ እዚ ካባና የርሕቖም እዩ። 11፣ ክትዕልሉ እንከለኹም ተዛኒኹም የዕልሉ። ደው ኢልኩም እንተለኹም ትኽ ኢልኩም ኮንፊደንስኩም ክረአ ከም ዘለዎ ግበሩ። ኮፍ ኢልኩም እንተለኹም ድማ ቅንዕ በሉ። ሪላክስ ኮይንኩም ምስ ሓደ ሰብ ምስ ተዕልሉ ነቲ ሰብ ኣትራክት ኢኹም ትገብርዎ። ተዘይኮነ ብውሽጥኹም ተጨኒቕኩም ወይ ተሸቑሪርኩም ተዕልሉ እንተለኹም እቲ ሰብ ንባዕሉ ድማ ይጭነቕ። ካባኹም ቀልጢፉ ክኸይድ ይደሊ። 12፣ ጥብቕ ትብልሉን ትርሕቁሉን ግዜ ምፍላጥ እዩ። ሓደ ሓደ ግዜ ኣብ መንጎ ዕላል ዘይምርድዳእ ምስ ዝፍጠር ሱቕ ኢልና ንካታዕ እንተኾይንና እቲ ሰብ ይስልችዎ እሞ ንኻልኣይ ግዜ ምሳና ከዕልል ኣይደልን። ምስ ሰባት እንዳዕለልኩም ከለኹም ዘይምርድዳእ ከም ዘሎ ወይ እቲ ዕላል ናብ ክትዕ ገጹ ከም ዝኸይድ ዘሎ ተተሰሚዕኩም ትርሕቁሉ ግዜ ምፍላጥ ኣለኩም። በል እስኪ ሰላም ወዓል፣ ካልእ ግዜ ክንቅጽሎ ኢና እዚ ዕላል፣ የቐንየለይ ኢልካ ምርሓቕ እዩ። እንተዘይኮነ ክሳብ መጨረሻ ትካትዑ እንተኾይንኩም ናብ ጽልኢ እውን ክሰጋገር ይኽእል እዩ። 13፣ ኣብ ዝኾነ ቦታ ብኣኽብሮት ተዓዲምኩም ትረኽብዎም ሰባት ኣከዳድናኹም እዩ ዝርኢ። እዚ ድማ ኣልዕል ወይ ኣትሕት ንምግባር ዘይኮነ ነቲ ቦታን ኣጋጣምን እትህቦ ክብሪ እዩ ዘርኢ። ነብስና ኣልዒልና ጽቡቕ ተኸዲንና ንምኻድ ነቲ ሰብን ነቲ ኣጋጣምን ክብረት ከም ዝህብ እዩ ዘርኢ። እዚ ከይተገደስና ብሸለልትነት ተኸዲንና ንኸዶ መርዓ ድዩ በዓል ኣብ ገዛእ ርእስናን ኣብቶም ዝዓደሙናን ክብረት ከም ዘይብልና ክሕብር ይኽእል እዩ። ወይ ከም ዘይንግደስ ኣብቲ ዝግበር ዝኾነ በዓል ወይ ሰባት ክብረት ስለ ዘጉድል ብዝተኻእለኩም ዓቕሚ ምስቲ ኩነታት ዝኸይድ ምድላው ምግባር ተፈተውትን ክብረት ከም ትቕበሉ ንገብረኩም። 14ን ናይ መጨረሽታን ድማ ነቲ ንመጀመርያ ዝረኸብኩሞ ሰብ ቅድሚ ምፍላይኩም ብዘይርሳዕን ደስ ዝብል ቃላት ቻው ክትብልዎ ከም ዘለኩም ኣይትረስዑ። የዕሊልኩም ተጻዊትኩም ምስ ወዳእኩም ቻው ክትበሃሃሉ ከለኹም ገለ ደስ ዝብል ቃል ተጠቀሙ። ንኣብነት ሎሚ ዘዕለልካኒ ዕላል ኣይርስዖን እየ። ብዙሕ ነገር ከም ዝሓስብን ከም ዘመሓይሽን ገይርኒ። ኣብ ዕላልካ ደስ ዝብለኒ እዚ ቃል እዚ እዩ ዝኣመሰሉ ነቲ ሰብ ዘሐጉስ ዝትንክፍ ቃላት ተዛረቡ። እዚ ነቲ ምሳና ዝወዓለ ሰብ ከም ዝዝክረና፣ ካልኣይ ግዜ ክረኽበና ከም ዝደሊ እዩ ዝገብሮ። ስለዚ መፋነዊ ጥዑም ቃላት ተጠቐሙ። ስለ ዝተራኸብና ደስ ኢልኒ፣ ካልኣይ ግዜ ከምዚ ተንራኸብ ደስ ምበለኒ፣ ብጣዕሚ ዘይትርሳዕ ሰብ ኢኻ። ከምዚታት ዓይነት ቃላት ንሰባት ደስ እዩ ዝብሎም። ነዞም ዝረኣናዮም ነጥብታት ኣብቲ መጀመርያ ምስ ሰባት ክንላለ እንከለና ክንጥቀመሎም ከም ዘለና ኣይንረስዕ።